سلام كبرات تخاتتلتي نحجاب استدالة وزيناتات منستر أفريقيا عباي بريطانيا مسك قدام منستر أبي أحمد من رخابة بزعبة أبو تجرايز تساتفو سراوي الصومال واتيزول حادث زينة ودب حورات هاجرات بزعبة تجراي وتيوزلو كبيت كونتات تفتيرو مهلاو زقلت أبصاب سودان حدش منقستك مسرت مجمارو أفغانا أقات إمزول حدقان كال إنزا دسس كخونيو أبزا شانل دمان وتر تخاتتلتن مخان سابسكرايب كتقبرو بخبري عدمكم ناي بريطانيا منستر أفريقيا كينات إثيوبيا دو كبلات حساسيبا مسقدم منستر أبي أحمد تراخيبا زتيت ناي بريطانيا منستر أفريقيا فيكي فورد اتو كينات نمزرابو زخبت سكيات آسيع ولا دو كبل آلو وكتبلات حساسيبا أبتي ناي إثيوبيا مغشاء مس مكتل قدم منستر إثيوبيا دمك مكوننن مكتل منستر وصاي قديات ريدوان حسينن منستر جنزب أحمد شيدن تراخيبا كم زتيت منقستاويت مربوحة بريطانيا حبيرا مسبب سلطان منقست إثيوبيا بزكايدتو زتدمان كينات سلامو معلبه خبروا لحاتي تالا مسقدام منستر ابي احمد زغبرت تزرب امل كتاب بتويتر ابز حلفتو ملختي اسرات مفتوحو من هاجراو زتخكاد مخانون كم زحغوسنا غليص للخو كتبل يا صحيفه عباي بريطانيا اتياب سمين اثيوبيا زلو كينات ازيو خمزه شغلان زلغ السلام نخعسل دليتا كم زخونون نتقدم منستر كم زحبرتو انتقيسالا اب سمين اثيوبيا سلام كسفن مغبار كهلو زخل واغا زتينا لينا قلصنت نزتمل ازتنخا امسغن كتبل نتيمس امباسادر ريدوان حسين زنبرات صنحيت اب تويتر غريصاتو منغست هاجرا اتن 14 اورح قصيل زلو كينات دو كبل بحبرت افريقيا نزغبر زلو ناي مشمغال صعرتات كم زدغفون منستر فيكي فورد حبيرالا منغست اثيوبيا حيلتات تግራይ نابزته نخمصو بزخا سلامو معلبن ممصا بحبرت افريقيا نزغبر صعرتات ندغفينا دحر مبال كلهم وغنات وق دوابيلوم نتناي سلام صعرتات كدغفو آلوم زبلت تا منستر بحبرت افريقيا نزغبر زلو ناي زته صعر كدغفو صويعا بجكات كينات اب كالوت كفالات إثيوبيا كبيت سباو قربلاو مهلاون شقولتا بمغلاص نتي ابدو إثيوبيا زغاطمه درقي 5 مليون باوند دغف كم زوهاب افليطالا بتوسخي بسنك تكينات نزتهاسي وغنات نحكمنا تمرتن اغلغلوت نخباصحم 5 مليون باوند نهنصتن سلامن حلاوا سباو مسلاتن 4.5 مليون باوند خمس تمدبون حبيرا از گنزب منغست عباي بريطانيا نتي اب تግራይ امحارن عفارن زغاطمه سباو قربلاو كوعل اب لعل زمدبو 76 مليون باوند توسخي كتبلون أردي على زغلوب اند ميل تبهال مع كان زينا نمجمرتا غيزي اب كينات تግራይ ሶማላውያን ወታደራት ከም ዝተሳተፉን በደላት ከም ዝፈጸሙን ዓይን መስኻኽር ሓበሬታ ሂቦማ ከም ዘለው ገሊጻ እታ ማዕከን ዘርጊሓቶ ዘላ ዜና ከም ዝሕብሩ ኸኣ እቶም ሶማላውያን ወታደራት ናይ ሰራዊት ኤርትራ ሚሊታሪ ብምግባር ብወገን ኤርትራ ናብ ትግራይ ከም ዝኣተው ኤርትራውያን ከም ዘይኮኑ ክፍለጡ ዝኽኣሉ ድማ ብጀካቲ ቋንቋ ትግርኛ ዘይዛረቡን ንሓድሕዶም ብቋንቋም ዝዛረቡ ዝነበሩ በቶም ናይ ኤርትራ ሰራዊት እቶም ሶማላውያን ተባሂሎም ክጥቀሱ ከም ሰምዕዮም ነዛ ማዕከን حبيرهم زلوني عين مساخر زاربو اذا معكن كابتن بزوم اب ايرترا زعلهم زنبرو سومالاوያን وتحدرات ዝተፈጸመ በደላት ድሕሪ መጥቃስ እቶም ነዛ ሓበሬታት ዘቀበሉ ምእንተ ድሕነቶም ክትብል ሽሞም ከም ዘይተጠቕሶም ሓቢራያ እቶም ናይ ሶማል ወታደራት ኣብቲ ብሰራዊት ኤርትራ ተታሒዙ ዝነበረ ዓድታት ብዙሓት ቀቲሎም ክትብል ጸብጺባላ እዛ ማዕከን ቀጺላ ሽሞም ዘይገለጸቶም ናይ ሕጂ ከም ድማ ናይ ቀደም ሰበስልጣን ኢትዮጵያ ከም ዝሓበርዋ እቶም ናይ ሶማል ወታደራት ኣብ መጀመርያ ናይ ትኩናት ግዝያት ብወገን ምዕራብ ትግራይ ናብ ትግራይ ኣትዮም ክትብል ይሓቢራ ዘላ زما كان تصبيباتو كم زلخا ازوم سومالاوያን تعلمو ናብ ትግራይ አትዮም ዝብል ዜናታት መስተጋውሐ ኣብ ሶማል ስድራ ቤታቶም ብዛዕባ ደቆም ከም ዝሓተቱ ከሳብ ሕጂውን እቲ ጉዳይ ኣብ ሶማል ከም ዘይዕረፈ ዘሎ ያገሊጻ እዚ ናይ ሶማል ወታደራት ኣብ ኩናት ትግራይ ተሳቲፎም ዝብል ክሲ ብወገን ኤርትራ ሶማል ከም ድማ ኢትዮጵያ ካብ ሓቂ ዝረሓቐ ተባሂሉ ተነጺጎላ እዚ ይኹን እምበር ብዙሓት ኣብ ሶማል ነቲ ዘሎ መሪሕነት ፎርማጆ ዝጻረሩ ናይ ክልላት ሶማል መራሕቲ ከም ድማ ካልኦት ናይ ቀደም ሰበስልጣን ኣብዚ ናይ ሶማላውያን ወታደራት ጉዳይ ምጽራይ كغبريوم زحرت وصي زل صبصاب حتى زغرب زلو ودب حورات هاجرات ابتم رديت زمحل فلم مسمرات كينات يكاد بمهلاو ناب تግራይ اب زغرب رديت عنقفات كم زغاطمه غليصو بسنكتو كينات مسكالوت ገበርቲ ሰናይ ተካላት በመተحبر ናብ ትግራይ يقربهم زنبره كم مغبن مدهانيتن زامسلو سباو حجزات نمنكاي نمنوحن نمسرازن كم استجدده امغلصيو اسفيرلا እዚ ክኸውን ዝኽኣለ ድማ በሰንከተ ዝካየ ዘሎ ኩናት ከም ዝኾነ ኣብ ውድብ ሕራት ሃገራት ቤት ጽሕፈት መተሓባበር ሰብኣዊ ሓገዛት ወይ ድማ ኦቻ ኣረድየላ ካብ ሰሜራ ኣብ ዓላ መቐለ ብዝወስድ መስመር
ዝፍጸሙን ናብ ትግራይ ረድኤት ናይ መቐረብ ንጥፈታት ብሰንኪቲ ኣብ ዓላ ዘካየድ ዘሎ ኩናት ደው ኢሉሎ ክብል ኣብ መግለጺኡ ኣፍሊጡ እቲ ትካል ብተወሳኺ ብኣብ ዓላ ኣቢሉ ናብ ትግራይ ዝበጽሕ ነዳዲ ከም ዘየለ ዘዘኻኸረ ኮይኑ ብሰንኪ እዚ ከዓ ኣብ ትግራይ ቀረብ ነዳዲ ከም ዘየለ ገሊጹ ሰሙናዊ ረድኤት ክቕበሉ ዝግብኦም ሰባት ልዕሊ 80,000 ክኾኑ ከም ዘለዎም ውድብ ሕብረት ሃገራት ዝገልጽ ኮይኑ እቶም ምስቲ ትካል ተሓባቢሮም ዝሰርሑ ትካላት ግብረሰናይ ኣብዚ እዋን ዘሎ ዕቑር ኩዞን ምግቢ ን28,000 ሰባት ጥራይ ዝኣክል ከም ዝኾነ ከም ዝሓበርዎም ኣፍሊጡ ቅድሚ ሰሙናት ክወሃብ ዝጀመረ ክታበት ንፍዮውን ዛጊት ን145,000 ህጻናት ከም ዝተወሃበ ብምሕባር ብዝሕ ናይቶም ክኽተቡ ዘለዎም ህጻናት 800,000 ከም ዝኾነ ኣዘኻኺሩ ሕጽረት ነዳድን ጥረ ገንዘብን መጠን ዋዒ እናተቆጻጸርካ ነቶም መድሃኒታት ምጉዓዝ ኣጸጋሚ ምዃኑ ሕጽረት ሰብ ሞያ ጥዕና ካልኦት ከበድቲ ብድሆታትን ተደማሚሮም ነቲ ወፍሪ ክታበት ፈተና ከም ዝኾነ ውድብ ሕብረት ሃገራት ነቲ ዘሎ ኣብ ልዕሊ ንጹሃን ሲቪላውያን ሓያል ጸገማት ኣስዒቡ ዘሎ ከቢድ ኩነታት ገሊጹ ኣሎ ወታደራዊ መራሒ ሱዳን ጀነራል ዓብዱል ፈታሕ አልቡርሃን ሓድሽ መንግስቲ ንምስራት 15 ሚኒስትራት መዚዙ ንሱ ቅድሚ 3 ኣዋርሕ ወታደራዊ ዕልዋ ብምክያድ ነቲ ሓፈሻዊ ምርጫ ክካየድ ዝግብኦ ዝነበረ መሰጋገር መንግስቲ ምብታኑ ዝዘከርዮ እቲ ዕልዋ ካብ ዝተፈጸመሉ እዋን ጀሚሩ ኣብቲ ሃገር ብተደጋጋሚ ዓበይቲ ናይ ተቃውሞ ሰልፍታት ክካየድ መጽንሑ ዝፍለጥ ኮይኑ ልዕሊ 70 ሰልፈኛታት ብሓይልታት ጸጥታ ከም ዝተቆትሉውን ይገልጽ ምርቋሕ ሓድሽ መንግስቲ ነቶም ሙሉእ ብምሉእ ሲቪላዊ ምሕደራ ክህሉ ዝጠልቡ ሰልፈኛታት ካብ ምቋም ደው ዘብል ከም ዘይኮነ ነቲ ኩነታት ብቅርበት ዝካተተልዎ ዘለዉ ተንተንቲ ይዛረቡ ኣቀዲማ ቢሎም ብዙሓት ሰብ ሞያ ሕጊ ነቲ ኣብ ልዕሊ ሰልፈኛታት ዝውሰድ ዘሎ ጎነፃዊ ዓፈና ዝምልከት ገበናዊ መርመራ ክካየድ ፀዊዖም ኣለዉ እቶም ወተሃደራውያን መራሕቲ ኣብ ልዕሊ ዘይዓጠቑ ሰልፈኛታት ከቢድ ገህሰት ከም ዝፈጸሙ እቶም ሰብ ሞያ ሕጊ ይኸሱ ኣሜሪካ ብወገና ሱዳን ጎነፃዊ ስጉምታት ምውሳድ ክሳብ ተቋርፅን ሲቪላዊ መንግስቲ ናብ ቦትኡ ክሳብ ዝምለስን ቆጠባዊ ሓገዝ ከም ዘይትህብ ኣፍሊጣ እያ ኣብ ዝሓለፈ ወርሒ ጥቅምቲ ካብ ስልጣኑ ዝተኣለየ ቀዳማይ ሚኒስተር ሱዳን ነበር ዓብደላ ሐመዶክ ምስ ጀነራል ዓብዱል ፈታሕ አልቡርሃን ድሕሪ ዝተበጽሐ ስምዕ ናብ መዝነቱ ተመሊሱ እኳ እንተነበረ ኣብ ዝሓለፈ ሰሙናት ብወለንትኡ ስልጣኑ ከም ዝሓደጋ ይዝከር ኣብ ደቡባዊ ምዕራብ ጋና ኣብ ጥቓ ማእከል ዕደና ብዘጋጠመ ምፍንጃር 17 ሰባት ምማቶም ሰብ መዚ ተሃገር ገሊጾም እቲ ሓደጋ ንዕደና ዝኸውን ተፈንጀር ድባእታታት ጽዒና ዝነበረ ተሽከርካሪት ምስ ሞተር ሳይክል ብምግጫዋ ከም ሰዓበ ፖሊስ ተሃገር ገሊጾም ኣለዉ ስእልታት እቲ ብትኪ ዝተዓብለኸ ከባቢ ኣካላት ግዳያትን እቲ ተፈንጀርቲ ዝፈጠሮ ጎዳጉድን ኣብ ማሕበራዊ መራኸቢታት ብብዝሒ ይዝርግሑ ኣለዉ ብሰንኪ ዝሓደጋ ከዓ ቦጎሶ ከተማ ደቂ ሕድርትናያ ኮይና ዘላ ክብል ላዕለዋይ በዓል መዚ ወኪል ምክልኻል ሓደጋታት ሰድዚ ኣማዞኑ ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ ገሊጹ በዚ ምፍንጃር 5 ኣባይቲ ከም ዝተጎድአን ገሊኡ ጨርሹ ከም ዝዓነውን እቲ በዓል መዚ ወሲኹ ገሊጹ ኣሎ ብጀካዚ 59 ሰባት ከም ዝቆሰሉን ካብኣቶም ገሊኦም ብከቢድ ከም ዝተሃሰዩን ጸብጻብ ማዕከን ዜና ኣጃንስ ፍራንስ ፕረስ ይገልጽ ንሕጂ ዝተዳለወ ዜናታት እዚ ነይሩ በካልእ ክሳብ ንራኸብ ሰላም ንዓኹም